ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 30 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታት ክፍልም። ኣብ ንዞባ ማይ ዓይንን ዓሰብን ስልጠና ኣተኣላልያ ኣእምራውን ምዕባላውን ስንክልና ተዋሂቦም። ነበርቲ ምምሕዳር ከባቢ ሸባሕ ውፍረታት ብምውዳብ ንኽረማት ባሕሪ ቅድመ ምድላዋት ይገብሩ ኣለዉ። ኣብ ኣስመራ ኣብ ሃገራዊ መርመራታት ማእከላይን ካልኣይን ደረጃ ብሉፅ ውፅኢት ዘመዝገቡ ተምሃሮ ተሸሊሞም። ማዕከናት ዜና ምዕራብ ንደብዳብ እስራኤል ኣብ ወሽመጥ ጋዛ ዝህቦ ዘለዋ ዝንቡዕ ሸፈነ ክወግዳ ጻውዒት ቀሪቡ። ስሎቫክያ ምስ ኣሜሪካ ንዝጸንሓ ወተሃደራዊ ውዕል ዳግመ ግምት ክትገብረሉ ምዃና ኣፍሊጣ። ኣብ ዒራቕን ሶርያን ኣብ ልዕሊ ዝርከብ ወተሃደራዊ ማዓስከራት ኣሜሪካ ተወሳኺ መጥቃዕታት ተኻይዱ። ዝርዝር ዜና። ኣብ ማይ ዓይንን ዓሰብን ኣተኣላልያ ኣእምሮኣውን ምዕባላውን ስንክልና ዝምልከት ስልጠና ተዋሂቡ። ወከልቲ ኤሪና ማሕሙድ ዑስማንን ዒሴ መሓመድን ዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ንዞባ ማይ ዓይንን ዓሰብን ስልጠና ኣተኣላልያ ኣእምራውን ምዕባላውን ስንክልና ተዋሂቦ። ካብ 21 ክሳብ 24 ጥቅምቲ ማይ ዓይኒ ንወለድን ኣለይትን ዝተኻየደ ስልጠና ኣብ ኣተኣላልያ ኣእምራውን ምዕባላውን ስንክልና ዘለዎም ወገናት ብሓፈሻ ኣብ ኣገባባት ኣመጋግብኦም፣ ምንቅስቓሶም፣ ምክትታሎም ከምኡውን ክግበረሎም ዘሎ ኣድህቦን ሓለፋታትን ድማ ብፍላይ መግለጺ ቀሪቡ። ኣካያዲት ስራሕ ጨንፈር ማሕበር ኣእምራውን ምዕባላውን ስንክልና ኣብ ዞባ ደቡብ ወይዘሮ ዕቑባ ሕሩይ ኣብ ንኡ ዞባ ማይ ዓይኒ 78 ስንኩላን ከም ዘለዉ ብምጥቃስ ኣብ መጻኢ ተመሳሳሊ ትምህርትን ሓገዛትን ከም ዝወሃብ ሓቢራ። ሓላፍ ቤት ጽሕፈት ዕዮ ማሕበራዊ ድሕነትን ኣብቲ ንኡ ዞባ ኣቶ ተኽለ ዛይድ ብወገኑ ወለድን ኣለይትን ደቆም ዘድሊ ክንክን እናገበሩ ምስ ሕብረተሰብ ከም ዝሕወሱን ተጠቀምቲ ቀረባት ማሕበራዊ ኣገልግሎት ከም ዝኾኑን ክገብርዎም ኣዘኻኺሩ። ኣብ መወዳእታ ብደረጃ ንኡ ዞባ ኣካያዲት ኣካል ማሕበር ኣእምራውን ምዕባላውን ስንክልና ተመሪጻ። ብተመሳሳሊ ሕብረተሰብ ኣብ ኣእምራውን ምዕባላውን ስንክልና ዘለዎ ኣፍልጦን ምዕባይን ተራ መሻርክቲ ኣካላት ንምዕዛዝን ብዕቱብ ክስራሕ ሓላፊ ጨንፈር ማሕበር ኣእምራውን ምዕባላውን ስንክልና ኣብ ደቡብ ቀይሕ ባሕሪ ኣቶ ተስፋይ ተኽለ ጸዊዑ። ኣብ ከተማ ዓሰብ ኣብ ዝተገብረ ርክብ ዕላማን ተልእኾን ማሕበር ዝገለጸ ኣቶ ተስፋይ ኣእምራውን ምዕባላውን ስንክልና ዘለዎም ዜጋታት ንምድጋፍ ብዛዕባ ዝሰላሰሉ መደባት መብርሂ ሂቡ። ኣእምራውን ምዕባላውን ስንኩላንን ስድራ ቤቶምን ንኽድገፉ ምስ መሻርክቲ ኣካላት ቀጻሊ ጻዕሪ ከም ዝካየድ ጠቒሱ ድማ ስንኩላን ወገናት ውሁድ ትምህርታዊ ኣገልግሎት ክረኽቡ ዝካየድ ጻዕሪ ንኽሰምር ተራ ናይ ኩሉ ኣካል ሕብረተሰብ ክዓዝዝ ኣዘኻኺሩ። ኣቶ ተስፋይ ኣብ መወዳእታ ወለድን ደቆም ኣብ ገዛ ከይዓጸዉ ምስ ሕብረተሰብ ብምሕዋስ ተጠቀምቲ ክገብሩ ተላብዩ። ነበርቲ ምምሕዳር ከባቢ ሸባሕ ኮረር ዝበለት ማይ ናብ ግራወቶም ብምእታው እቶቶም ንምኽዕባት ወፈራታት ብምውዳብ ንኽራማት ባሕሪ ቅድመ ምድላዋት ይገብሩ ኣለዉ። እዚ ዝሰላሰል ዘሎ መደብ ምጽጋንን ምስራሕን ዓግማትን ጀሪፋትን የጠቓልል። ሓረስቶት ንኤሪና ኣብ ዝሃብዎ ሓበሬታ እቲ ብኮም ደረጃ ተወዲቦምን ዓቕምታቶም ኣወሃሂዶምን ዝዓምዎ ዘለዉ ስራሕ ውፅኢታዊ ንክኸውን ዝምልከቶ ኣካል ዘለዎም ሕፅረት ናውቲ ስራሕ ክፈትሓሎም ሓቲቶም። መዓልታዊ ልዕሊ 300 ጉልበት ሰብ እናወፈረ ዛጊት 1050 ሜትሮ ዓግም ክሰርሕ እንከሎ ብርክት ዝበለ ጀሪፋት ከም ዝተጸገነ ከምኡውን ኣብ 45 ሄክታር ዝሕረስ መሬት ዝበቆለ ወረርቲ ኣግራብ ከም ዝተኣለየ ኣመሓዳርቲ ምምሕዳር ከባቢ ኣቶ ዑስማን ዓሊ ኣነጺሩ። ምምሕዳር ከባቢ ሸባሕ ሓንቲ ካብ 17 ምምሕዳራት ከባቢ ንዞባ ጊንዳዕ ኮይና ብሕርሻን መጓሰን ዝናበራ 600 ስድራ ቤታት ይነብራ። ኣብ ከተማ ኣስመራ ዝርከባ ናይ ማእከላይን ካልኣይን ደረጃ ኣብያተ ትምህርቲ ኣብ ሃገራዊ መርመራታት ብሉፅ ነጥቢ ንዘመዝገቡ ተምሃሮአን ሸሊመን። ወከልቲ ኤሪና ዮናታን ይዕብዮን ናዝሬት በይንን ዘዳለዎ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ከተማ ኣስመራ እትርከብ ቤት ትምህርቲ ካልኣይ ደረጃ ሰማእታት ኣብ ሃገራዊ መልቀቒ ፈተና ዓመተ ትምህርቲ 2022-2023 ልዑል ነጥቢ ንዘመዝገቡ 123 ኣባላት 35 ዙርያ ሃገራዊ ኣገልግሎት ተምሃሮኣ ሸሊማ። ብ28 ጥቅምቲ ኣብ ዝተኻየደ ስነ ስርዓት ርእሰ መምህርታ ቤት ትምህርቲ መምህር ብርሃነ ወልዱ ኣብ ዝተጠቕሰ ዓመት ቤት ትምህርቶም ናብ ቤት ትምህርቲ ዋርሳይ ይከኣሎ ካብ ዝለኣኸቶም 442 ተምሃሮ፣ 64.5 ሚእታዊት ናይ ዲግሪን ዲፕሎማን ነጥቢ፣ 48 ሚእታዊት ደቂ ኣንስትዮ ዝርከብኦም 123 ድማ ካብ 3 ነጥቢ ንላዕሊ ከም ዘምጽኡ ብምሕባር፣ 40 ካብኦም ምሉእ 4 ነጥቢ ዘምጽኡ ምዃኖም ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ቤት ትምህርቲ ካልኣይ ደረጃ ሰማእታት ኣብ ሃገራዊ መርመራ 2022-2023 ብዘመዝገበቶ መጠን ምሕላፍ ብደረጃ ዞባ ማእከል ካልኣይ ተርታ ከም ዝሓዘት ብምጥቃስ የውሃናኡ ገሊጹ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ቤት ትምህርቲ ማእከላይ ደረጃ ባሕቲ መስከረም ኣብ ሃገራዊ መርመራ ሻምናይ ክፍሊ 90 ሚእታዊትን ልዕሊኡን ነጥቢ ንዘመዝገቡ 30 ብሉጻት ተምሃሮኣ ሸሊማ። ርእሰ መምህር እታ ቤት ትምህርቲ መምህር ሳልሕ ዓብዱ ኣብ ዘስምዖ ቃል፣ ተሸለምቲ ንዘመዝገብዎ ዓወት ዓቂቦም ንዝለዓለ ውጽኢት ክሰርሑ ብምዝኽኻር የውሃና ኢሉ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ድማ፣ ነቶም ተሸለምቲ ንታሽዓይ ክፍሊ ዘምህሮም ጥራውዝቲ በቲ ንኡስ ዞባ ክሽፈነሎም ምዃኑ ብምሕባር፣ ምክትታል ወለድን ጻዕሪ መምህራንን ክሕይል ተላብያ። ብኻልእ ወገን፣ ማእከላይ ደረጃ ኣብያተ ትምህርቲ ኣዱሊስ፣ ዳሉል፣ ኣልኣመል፣ ሞዴልን ማይ ተስፋን እውን ብሓባር ኣብ ዝገበርኦ ስነ ስርዓት 66 ተምሃሮ ሸሊመን። ኣብ ዞባ ደቡብ ንኡስ ዞባ ድባርዋ ኣብ ዓድታት ዓዲ ሓርቦ፣ ዓዲ ጓርን ህርጉድን ብመሰረት ኣዋጅ ቁጽሪ 58/1994 ግቡኦም ንዘማልኡ 340 ዜጋታት መሬት ጤሳ ተዓዲሉ። በዚ መሰረት ኣብ ዓዲ ሓርቦ 18 ደቂ ኣንስትዮ ዝርከብኦም 104፣ ኣብ ዓዲ ጓሪ 16 ደቂ ኣንስትዮ ዝርከብኦም 49፣ ኣብ ህርጉድ ድማ 75 ደቂ ኣንስትዮ ዝርከብኦም 187፣ ነፍሲ ወከፎም 270 ትርብዒት ሜትሮ ተዓዲሎም። ብ27 ጥቅምቲ ኣብ ዓዲ ሓርቦ ኣብ ዝተኻየደ ናይ ምዕዳል ስነ ስርዓት፣ ሓላፊ ቤት ጽሕፈት መሬት፣ ማይን ኣከባብን ኣብቲ ንኡስ ዞባ ኣቶ መሓሪ ተኽለ፣ እቲ ንመንበሪ ዝተዓደለ መሬት ጤሳ ብውጥን ዝተዳለወ ምዃኑ ብምሕባር፣ ኣብ ግቡእ መኣላ ክውዕል ብምዝኽኻር፣ ምሻጥ ኮነ ምልዋጥ ብሕጊ ክልኩል ምዃኑ ኣነጺሩ። ብሃገራዊ ፌደሬሽን ኣትሌቲክስ ኤርትራ ተወዲቡ ትማሊ 29 ጥቅምቲ ኣብ ከተማ ከረን ዝተኻየደ ሃገራዊ ውድድር ጉያ ጎቦ 2023 ብዓወት ክለባት ዞባ ደቡብን ደንደንን ተዛዚሙ። ኣብዚ ካብ ጥንቁላሕ ተበጊሱ ኣብ ጎቦ ኢትዓብር ዝተዛዘመ ውድድር ብትሕቲ 20ን ልዕሊ 20 ዓመት ደቂ ኣንስትዮን ትሕቲ 20 ዓመት ደቂ ተባዕትዮን ክለብ ዞባ ደቡብ፣ ብልዕሊ 20 ዓመት ደቂ ተባዕትዮ ድማ ክለብ ደንደን ናይ ሚስሪ ምክልኻል ተዓዊተን። ተቐዳደምቲ ደቂ ኣንስትዮ ትሕቲ 20 ዓመት 6 ኪሎ ሜትር፣ ልዕሊ 20 ዓመት 8 ኪሎ ሜትር፣ ደቂ ተባዕትዮ ድማ ትሕቲ 20 ዓመት 8 ኪሎ ሜትር፣ ልዕሊ 20 ዓመት ከኣ 10 ኪሎ ሜትር ዝሸፈነ ውድድር እዮም ኣካይዶም። ኣብዚ ብጠቕላላ ሽዱሽተ ክለባት ዝተሳተፍኦ ዓመታዊ ውድድር ብደቂ ኣንስትዮ ክለብ ዞባ ደቡብ፣ ብደቂ ተባዕትዮ ድማ ክለብ ደንደን ጎብለል 2023 ኮይነን። ብሃገራዊ ፌደሬሽን ቅድድም መኪናን ሞተር ሳይክልን ዝተወደበ ሃገራዊ ውድድር ትማሊ ሰንበት 29 ጥቅምቲ ኣብ ኣስመራ ከባቢ ቤት ገርግሽ ተኻይዱ። ኣብዚ ብኣሽሓት ኣፍቀርቲ ስፖርት ብኣካል ዝተረኽብሉ ውድድር ኣብ ሸውዓተ ምድባት ዝተኸፋፈሉ ልዕሊ 60 ተቐዳደምቲ ተሳቲፎም። በዚ መሰረት ልዑል ምትልላኽ ኣብ ዝተራእየሉ ናይ 1300 ሲሲ ሚክያስ ገዛኢ ቀዳማይ ክወጽእ እንከሎ፣ ምኩራት ተወዳደርቲ ጊላይ ገብረ ኣምላኽን ንጉሰ ሃብተን ኣብ ዝገበርዎ ናይ 2000 ሲሲ መሳጢ ጸወታ ከኣ ጊላይ ገብረ ኣምላኽ ተዓዊቱ። ብዘይካዚ ኣብ ውድድር 1600 ሲሲ ሓበን ጎይትኦም ንመወዳድርቱ ብነዊሕ ፈልዩ ክዕወት እንከሎ፣ ኣብ 1800 ሲሲ ድማ ሄኖስ ገብረሂወት ቀዳማይ ወጺኡ። ብዘይካዚ ኣብ ናይ 1000 ሲሲ ኣላይ ወልደሚካኤል ተሸላሚ ዋንጫ ኮይኑ። እዚ ከምዚ ኢሉ እንከሎ፣ ተወዳደርቲ ሞተር ሳይክል ኣብ ዝገበሮ ውድድር ኣብ ናይ 125 ሲሲ ሃብቶም ገብረመስቀል፣ ኣብ ናይ 175 ሲሲ ድማ እምባየ ሳሙኤል ተዓዊቶም። ኣብ መወዳእታ ንዕዉታት ዋናጩን መዳልያታትን ተዓዲሎም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ማዕከናት ዜና ምዕራብ ንደብዳብ እስራኤል ኣብ ወሽመጥ ቃዛ ዝህብዎ ዘለዋ ዝንቡዕ ሸፈነ ከወግዳ ጻውዒት ቀሪቡ። እተን ማዕከናት ዜና ነቲ ኣብ ልዕሊ በርጌስ ፍልስጤማውያን ዝፍጸም ዘሎ ደብዳብ ሕጋውነት ንምልባስ፣ ንሓማስ ድማ ሽበራዊ ንምምሳል ይጽዕራ ከም ዘለዋ እዮም ክኢላታት ዝወቕሱ ዘለዉ። እዚ ከምዚ ኢሉ እንከሎ፣ እስራኤል ናብ ሎሚ 30 ጥቅምቲ ኣብ ዘውግሐ ለይቲ ኣብ ሊባኖስን ሶርያን ኣብ ልዕሊ ዒላማታት ደብዳብ ሚሳይላት ከም ዘካየደት ማዕከናት ዜና ኣቃሊሐን። በቲ ደብዳብ ንዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ንዞባዊ ጸጥታዊ ስግኣት መሊሱ ዘዕርግ ምዃኑ ግና ናይ ቀረባ ተዓዘብቲ ይገልጹ። ብኻልእ ወገን እስራኤል ካልኣይ ገጽ ኲናት ኣንጻር ሓማስ ከም ዘበገሰት ቀዳማይ ሚኒስትር ቤንያሚን ነታንያሁ ብ28 ጥቅምቲ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ኣብ ካልኣይ ገጽ ብታንክታትን ድሩዓት መካይንን ዝተሰነየ ናይ ኣጋር ሰራዊት መጥቃዕቲ ይካየድ ከም ዘሎ ቀዳማይ ሚኒስትር ነታንያሁ ብተወሳኺ ገሊጹ። ኣፈኛ ሚኒስትሪ ምክልኻል እስራኤል ኣብ ዝሃቦ መግለጺ ተወሰኽቲ ኣሃዱታት ኣጋር ሰራዊት ናብ ቓዛ ከም ዝተዋፈራ ብምሕባር ብደብዳብ እውን ይቕጽል ከም ዘሎ ሓቢሩ። እስራኤል ትማሊ 29 ጥቅምቲ ኣብ ከባቢ ኣብ ማእከላይ ሸነኽ ቓዛ ዝርከብ ዓብዪ ሆስፒታል ከም ዝደብደበት ክሕበር እንከሎ፣ ኣብ ሰሜናዊ ክፋል እቲ ወሽመጥ ንዝርከብ ካልእ ሆስፒታል እውን መጥቃዕቲ ከተካይደሉ ምዃና መጠንቀቕታ ሂባ ኣላ። እቲ ደብዳብ ነቶም ኣብ ሆስፒታላትን ከባቢኡን ተዓቒቦም ዝርከቡ በርጌስ ከምኡውን ቀረብ ህጹጽ ረድኤት ኣብ ሓደጋ ዘእቱ ምዃኑ ዝጠቐሱ ተንተንቲ ኣትሪሮም ኮኒኖም ኣለዉ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ኣብ ሰሜናዊ ቓዛ ንገስጋስ እስራኤል ይብድሆ ከም ዘሎ ብምግላጽ፣ ዘይቅድመ ኩነታዊ ምልውዋጥ እሱራት ክግበር ፍቓደኛ ምዃኑ ሓቢሮም። እንተኾነ ግን፣ ብዛዕባ እዚ ብወገን እስራኤል ዝተዋህበ ምላሽ ዛጊት የለን። ብኻልእ ወገን፣ ፕሬዚደንት ቱርኪ ረሲፕ ጠይብ ኤርዶጋን ብ28 ጥቅምቲ ኣብ ከተማ ኢስታንቡል ኣብ ዝተኻየደ ንደብዳብ እስራኤል ኣብ ቓዛ ዝቃወም ሰላማዊ ሰልፊ ብምስታፍ፣ ስጉምቲ እስራኤል ካብ ገበናት ኲናት ፈሊኻ ዝረአ ከም ዘይኮነ ድሕሪ ዝሃቦ መግለጺ፣ እስራኤል ኣምባሳደራ ካብ ቱርኪ ከም ዝሰሓበት ኣፍሊጣ። ቱርኪ ንስጉምቲ እስራኤል ኣብ ልዕሊ ቓዛን ነበርቱን ብትሪ ካብ ዝቃወማ ዘለዋ ሃገራት ምዃና ይፍለጥ። እስራኤል ተካይዶ ብዘላ ኣልማሚ ደብዳብ ዛጊት ልዕሊ 8,000 በርጌስ ፍልስጤማውያን ከም ዝተቐትሉ ጸብጻብ ትካላት ጥዕና የነጽሩ። ስሎቫክያ ምስ ኣሜሪካ ንዝጸንሓ ወተሃደራዊ ውዕል ዳግመ ግምት ክትገብረሉ ምዃና ኣፍሊጣ። ኣብ ወተሃደራዊ ፖሊሲታት ኣሜሪካ ዕቃበታት ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ስሎቫክያ፣ ሃገሩ ረብሓታታ ኣብ ግምት ንዘየእቱ ውዕላት ከም ዘይትቕበል ኣረዲኡ። ኣብ ዝሓለፈ ቀረባ ዓመታት ኣብ ፖሊሲታት ጉዳያት ወጻእን ምክልኻልን ሃገሩ ተደጋጋሚ ፍሽለት ከጋጥሞ ምጽንሑ ዝገለጸ እቲ ሚኒስትሪ፣ እቲ ክስተት ምስ ኣሜሪካ ዝተኸተመ ውዕል ምዕሩይነት ከም ዘይነበሮ ዘእንፍት ምዃኑ ኣረዲኡ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ስሎቫክያ ናብ ዩክሬን ክትልእኾ ዝጸንሐት ወተሃደራዊ ደገፍ ከም ዘቋረጸቶ ኣብ ዝሓለፈ ቀረባ መዓልታት ምሕባራ ዝዝከር እዩ። ንዩክሬን ዝግበር ወተሃደራዊ ደገፍ ነቲ ኲናት መሊሱ ዘጋድድ ምዃኑ እዩ ሓድሽ ቀዳማይ ሚኒስትር ስሎቫክያ ሮበርት ፊኮ ሓቢሩ። ኔቶ ንረብሓታት ኣሜሪካ ብዘቐድም መንገዲ ይቕለስ ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ትማሊ 29 ጥቅምቲ ኣብ ዒራቕን ሶርያን ኣብ ልዕሊ ዝርከብ መዓስከራት ኣሜሪካ ተወሳኺ መጥቃዕታት ሰብ ኣልቦ ነፈርትን ሚሳይላትን ከም ዝተኻየደ ማዕከናት ዜና ኣቃሊሐን። እዚ ሓድሽ ደብዳብ ኣሜሪካ ኣብ ክልቲአን ሃገራት ኣብ ልዕሊ ዝርከብ ወተሃደራዊ ዕላማታት ኢራን ድሕሪ ዝፈጸመቶ ደብዳብ እዩ ዝስዕብ ዘሎ። በዚ ድማ እቲ መጥቃዕታት ናይ መልሰ ግብሪ ስጉምቲ ክኸውን ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይእምቱ። ኢራን ኣብ ልዕሊ ዒላማታታ ንዝካየድ መጥቃዕታት ዓጸፌታ ምላሽ ከም እትህበሉ ከተጠንቅቕ ምጽንሓ ይግለጽ። ንወተሃደራዊ ህላወ ኣሜሪካ ኣብ ማእከላይ ምብራቕ ዒላማ ዝገብር መጥቃዕታት ኣብዚ ዓመት እዚ መሊሱ ከም ዝወሰኸ ጸብጻባት የረድኡ። ኣብ ዝሓለፈ ቀዳመ ሰንበት ኣብ ዝተፈላለያ ከባቢታት ኣሜሪካ ብዝተኻየደ መጥቃዕታት ፎኪስ ብረት ሰብኣዊ ክሳራታት ወሪዱ። በቲ ቴክሳስን ፍሎሪዳን ኣብ ዝርከበአን ኣርባዕተ ክፍላተ ሃገር ዝተፈጸመ መጥቃዕታት ብውሕዱ ሽዱሽተ ሰባት ከም ዝተቐትሉን ልዕሊ 40 ካልኦት ከም ዝቖሰሉን ይግለጽ ኣሎ። እዚ መጥቃዕታት እዚ ድሕሪ ሓሙሽተ መዓልታት ናይቲ ኣብ ክፍለ ሃገር ሜይን ዝተኻየደን 22 ሰባት ዝቐዘፈን ተመሳሳሊ ፍጻሜ እዩ ዝስዕብ ዘሎ። ብመሰረት ጸብጻባት ኣብ ኣሜሪካ ብመጥቃዕታት ፎኪስ ብረት ዕለታዊ ብገምጋም 50 ሰባት ህይወቶም ከም ዝስእኑ ተፈሊጡ። ህዝቢ ኣሜሪካ ነቲ ተርእዮ ንምግታእ ብሕታዊ ዋንነት ብረት ዘፍቅድ ሕጊ ክስረዝ ከቕርቦ ንዝጸንሐ ጻውዒት ዛጊት እወታዊ ምላሽ ኣይረኸበን ዘሎ። ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዝምድና ሃገሩ ምስ ኣሜሪካ ንምምሕያሽ ልዑል ተራ ከም ዝህልዎ ዝተገልጸ ናይ ሰለስተ መዓልታት ምብጻሕ ኣብ ኣሜሪካ ፈጺሞም። ኣብቲ ካብ 26 ክሳዕ 28 ጥቅምቲ ዝተኻየደ ዑደት ሚኒስተር ዋንግ ዩ ምስ ፕሬዚደንት ጆ ባይደን፣ ጸሓፊ ጉዳያት ወጻኢ ኣንቶኒ ብሊንከንን ካልኦት ላዕለዎት ሰበ ስልጣን ኣሜሪካን ተራኺቡ ከም ዝተዘራረበ ተቓሊሑ። ሚኒስተር ዋንግ ኣብ ዝሃቦ መግለጺ፣ ክልተኣዊ ዝምድና ናብ ንቡር ንምምላስ ቀጻሊ ዘተ ምክያድ ኣገዳሲ ከም ዝኾነ ብምጥቃስ፣ ሃገሩ ነቲ ዝምድና ናብ ርጉእን ዘላቕን ደረጃ ንምድፋእ ከም እትሰርሕ ገሊጹ። ዑደት ሚኒስተር ዋንግ ዩ ኣብ ዝመጽእ ወርሒ ሕዳር መራሕቲ ክልቲአን ሃገራት ከካይድዎ ወጢኖም ንዘለዉ ርክብ ባይታ ንምጥጣሕ ዝዓለመ ምዃኑ ተሓቢሩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ካልኦት ሰበ ስልጣን ኣሜሪካን ኣብ ዝሓለፈ ኣዋርሕ ኣብ ቻይና ተመሳሳሊ ምብጻሕ ከም ዘካየዱ ዝዝከር እዩ። ዝምድና ኣሜሪካን ቻይናን ጂኦፖለቲካዊ ረብሓታት ብዝጠንቁ ምትፍናን ብሓፈሻ፣ ኣሜሪካ ኣብ ጉዳይ ደሴት ታይዋንን ዞባ ኢንዶ ፓሲፊክን እተካይዶ ምትእትታው ድማ ብፍላይ ኣዝዩ ኣንቆልቂሉ ከም ዘሎ እዩ ዝግለጽ። ሚኒስትሪ ምክልኻል ሩስያ ኣብ ወሽመጥ ክሬምያን ጸሊም ባሕርን ንዝርከብ ወተሃደራዊ ዒላማታት ሃገሩ ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነ ኣፍሊጡ። ኣፈኛ እቲ ሚኒስትሪ ብ29 ጥቅምቲ ኣብ ዝሃቦ መግለጺ፣ ዩክሬን ብ36 ሰብ ኣልቦ ነፈርቲ ንወሽመጥ ክሬምያ ምስ ካልእ ክፋል ሩስያ ንዘራኽብ ድንድል ዒላማ ዝገበረ መጥቃዕታት ከም ዘካየደት፣ እንተኾነ ዒላምኡ ከም ዘይወቕዐ ሓቢሩ። እቲ መጥቃዕቲ መቐጸልታ ናይቲ ዩክሬን ተካይዶ ዘላ ናይ ዓቕሊ ጽበት ስጉምታት ምዃኑ እዩ ኣፈኛ ሚኒስትሪ ምክልኻል ሩስያ ብተወሳኺ ገሊጹ። ከም መልሰ ግብሪ ናይዚ ዩክሬን ዘካየደቶ መጥቃዕታት፣ ሩስያ ንከተማ ኪየቭን ካልኦት ከተማታት ዩክሬንን ዒላማ ዝገበረ ናይ ሚሳይል መጥቃዕታት ምክያዳ እውን ይቃላሕ ኣሎ። ሩስያ ብ21 መስከረም 2023 ኣብ ከተማ ሞስኮን ሓያሎ ከባቢታትን ንዝተፈተነ ተመሳሳሊ መጥቃዕታት ሰብ ኣልቦ ነፈርቲ ዩክሬን ከም ዝበርዓነት ምሕባራ ዝዝከር እዩ። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ማይ ዓይንን ዓሰብን ስልጠና ኣተኣላልያ ኣእምራውን ምዕባላውን ስንክልና ተዋሂቡ። ነበርቲ ምምሕዳር ከባቢ ሸባሕ ወፍራታት ብምውዳብ ንክራማት ባሕሪ ቅድመ ምድላዋት ይገብሩ ኣለዉ። ኣብ ኣስመራ ኣብ ሃገራዊ መርመራታት ማእከላይን ካልኣይን ደረጃ ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ማዕከናት ዜና ምዕራብ ንደብዳብ እስራኤል ኣብ ወሽመጥ ቓዛ ዝህቦ ዘለዋ ዝንቡዕ ሸፈነ ከወግዳ ጻውዒት ቀሪቡ። ስሎቫክያ ምስ ኣሜሪካ ንዝጸንሓ ወተሃደራዊ ውዕል ዳግመ ግምት ክትገብረሉ ምዃና ኣፍሊጣ። ኣብ ዒራቕን ሶርያን ኣብ ልዕሊ ዝርከብ ወተሃደራዊ መዓስከራት ኣሜሪካ ተወሳኺ መጥቃዕታት ተኻይዱ። ንሎሚ ሶኒ 30 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።